سلامت أنها بلنات ختاتلتي كداموت ميديا زيناتات كداموت ميديا بقتان بإيدكم مكبت حكم channelنا سبسكرايب كبرو حقنيان تأمانن واناو زينان حبريتاتاتن النقربلو كداموت ميديا سبسكرايب لايك شير كومنتن بمقبار مسانخ تكونوا بمعدام لومي نابز حزنايم حبريتاتات جنبارن تكوسات علتاو زيناتاتن كنساقر أقدمنا جن أرست زيناتات كنسمعكم حيلتات إيرتران إثيوبيان أب كتما شرا زركب مخزن ودب مقبع علم بمورار بزحات نعشتن عبيت مخاينن كم أون بتأميت نزتتقع هزبي اتخباب التباهيلو استخزن أخلن كم زوسدوو مربب حبريتا Associated Press أقاليعو عبل لعلي رايا چرچرك قبلي አዲስ ቀኝ በሰራዊት ብልጽግና ተፈጸመ ደብዳብ ከቢድ ብረት حموشته ንጹሃን ሰባት ከም ዝቀተለ ተገሊጹ መንግስት ትግራይ መጻእሶኒ 14 ጥቅምቲ 2015 ዓመተ ምህረት ማለቱን አቆጣጠራ ግዕዝ ኣብቲ ኣብ ደቡብ አፍሪካ ኣብ ትሕቲ ሕብረት አፍሪካ ክካየድ ተመዲቡ ዘሎ ዘተሰላም ክሳተፉ ምዃኖም አጃንስ ፍራንስ ፕሬስ AFP ገሊጹ زبلون كالوتنا اللونا نختكتاتولو بخبر نعدم حيلتات إيرتران إثيوبيان أبكى تماشيرة زركب مخزن ودم مقبع علم بمورار بزحات نعشتن عبيت المخاينن كم أون بتأميت نستتقعو هزبي اتخبابي تباهيلو زي تخزن أخلن كم زوسدوو مربب حبريتا Associated Press أقاليعو مربب حبريتا Associated Press أب كتماشرة كابزركبو سرحتنياتات سبعو حجز بمسرة رقيبة يكبل أبز زرقوحو حبريتا حيلتات إيرتران إثيوبيان بركز زبالا مخاين هالقتن كالوقت نبرتن ودب مقبع علم تسعينهم كمزو وسدو بمتكاس بيت صحفت ودب مقبع علمون اتي بسرحتنياتاتو زقربة حبريتا حق مخوانو كم زرقاقت قلو Associated Press وسيقو قليتو زبزح اتنبرت اب معرفو نفرت شراء بناي تعنت نفرتي كم ستوسده زقلت Associated Press سرعت بلتقنا اب نفس وكف استقوطات اران كتماتات زركب حزب تግራይ سبعو حجز كعدلن محبراو اقلقلوت كخفتن مخانو اناتمطابعه كمز عينت تكبار مفطامم حزب تግራይ نمصنات بسلحتان تنكولن ينقساقسو مهلاوم زرغاغص ابنت مخانيو تغليصو أبل علي رايا چرچر قبلي አዲስ ቀኝ በሰራዊት ብልጽግና ተፈጸመ ደብዳብ ከቢድ ብረት حموشته ንጹሃን ሰባት ከም ዝተቀትሉ ተገሊጹ እትጉጅለ ውልቀ መላኽ ስርዓት በትዝገበሮ ደብዳብ ሓደ ቀሽን 14 ዓበይት መናእሰይን ሃገር ሰላም ይሉ ኣብ ዝሐሰብሉ እዮም ግዳይ እትመጥቃዕት ኮይኖም ኣብዚ ሕዚ እዋን ሰራዊት ብልጽግና ናፍቲ ከባቢ ምእታዎም ስዒቡ ህዝቢ ቃርሶሌ بانديرا ملوء بملوء ناب چرچرن مخونن እናተመዛበለ ዘሎ ኮይኑ ሕዝውን ናብ ጣብያ አዲስ ቀኝ ዝተመዛበሉ ከም ዘለው ንምፍላጥ ተኻኢሉ ኣብዚ ሕዚ ሰዓት ህዝብ አላማጣ ኣብ ከተማ መኾኒ ብዘይ ማዕቆቢ ተበታቲኑ ከም ዝርከብ ድማ ንምፍላጥ ተኻኢሉ ኣብ ገጠር ይኹን ኣብ ከተማ ሰራዊት ብልጽግና ኣብ ዝኣተዎም ከባብታት ጁንታ ይኹም እናበለ ንጹሃን ሰባት ይቀትልን ንብረት ይዘርፍን ከም ዘለውን ተገሊጹ መንግስት ትግራይ መጻእሶኒ 14 ጥቅምቲ 2015 ዓመተ ምህረት ማለቱን አቆጣጠራ ግዕዝ ኣብቲ ኣብ ደቡብ አፍሪካ ኣብ ትሕቲ ሕብረት አፍሪካ ክካየድ ተመዲቡ ዘሎ ዘተሰላም ክሳተፉ ምዃኖም አጃንስ ፍራንስ ፕሬስ ማለቱን AFP ገሊጹ لوقات منجست تግራይ ኣብ መንጎ ጉጅለ ውልቀ መላኺ አቢ አሕመድ ዝካየድ ዘሎ ደማው ኩናት በሰላማዊ መንገድ ንምውዳእ ኣብቲ ዘተሰላም ከም ዝሳተፉ ንኣመራርሓ ትግራይ ብምጥቃስ AFP ጸብጺብሎ ኣብዚ ኣብ ደቡብ አፍሪካ ዝሳለጥ ድርድር ፕሮፌሰር ክንደያ ገብረ ህይወት ብ11 ጥቅምቲ 2015 ዓመተ ምህረት ናብ AFP ኣብ ዝለኣኹ ጽሑፍ ልኡኻትና ክሳተፉ እዮም ክብል ኣረጋጊጹ ነይሩ ሚኒስትር ጉዳያት ወጻኢ ኢትዮጵያ መንግስቲ ኣብ ቀጻልሶኒ በሕብረት አፍሪካ ኣብ ዝካየድ ዘተ ከም ዝሳተፍ ምግላጹ ዘዘከርዩ አማኻሪ ሃገራዊ ድሕንነት ቀዳማይ ሚኒስትር አምባሳደር ሬድዋን እቲ ዘተ ሰላም ሶኒ ክካየድ ምዃኑ ካብ ሕብረት አፍሪካ ከም ዝሰምዑ አፍሊጡ ነይሩ እቲ አምባሳደር ኣብቲ ዘተ ንምስታፍ ዘለና ቃል ደጊምና አረጋጊጽና ኣለና ክብል ኣብ ትዊተር ገጹውን ሓቢሩ እዚ ኣመንጎ ክልቲኦም ወገናት ዝሕሰብ ዘሎ ዘተ ሰላም
እቲ ኩናት ብዝተፈላለየ ግንባራት እናተጋደደ ኣብ ዝኸደሉን ቅትለትን ምምዝባልን ሰላማውያን ሰባት ኣብ ዝግለጸሉ ዘሎ እዋን እዩ ጎኒ እዚ ድማ ባይቶ ጸጥታ ሕቡራት ሃገራት ብዛዕባ እቲ ዝካየድ ዘሎ ኩናትን ኣብ ልዕሊ ሰላማውያን ሰባት ዝፍጸም ዘሎ መጥቃዕትን ብዋናነት ከም ዝዘራረብ ኣፍሊጡሎ ባይቶ ሰላምን ጸጥታ ሕብረት ኣፍሪካን እውን ትማሊ ኣኼባ ዘካየደ ክኸውን ከሎ ነቲ ዘተ ክመርሕ ትጽቢት ዝግበረሉ ፍሉይ ልኡኽ ቀርኒ ኣፍሪካ ኦሉሴጉን ኦባሳንጆ መግለጺ ይብዩ አሜሪካ ኣብ ጉዳይ ኩናት ኢትዮጵያ ስጉምቲ ክትወስድ ድልውቲ እያ ክትብል ሊንዳ ቶማስ ግሪንፊልድ ገሊጸን ትማሊ 21 ጥቅምቲ ባይቶ ጸጥታ ሕቡራት መንግስታት ኣብ ትሕቲ ሰላምን ድሕንነትን ኣብ ኣፍሪካ ዝብል ኣጀንዳ ንኹነታት ኢትዮጵያ ዝምልከት ኣኼባ አካይዱ ነዚ ዕፁ ኣኼባ ስዒቡ ኣምባሳደር አሜሪካ ኣብ ባይቶ ጸጥታ ሕቡራት መንግስታት ሊንዳ ቶማስ ግሪንፊልድ ብዛዕባ ኩነታት ኢትዮጵያ ኣመልኪታ መግለጺ ሂባያ እቲ ቤት ምኽሪ መግለጺ ኣብ ምውጻእ ዘይምስማዕምዑ ተስፋ ዘቐብጽ እዩ በዚ ምኽንያት እዩ ድማ ሎሚ ኣብዚ ክወጽእ ኣገዳሲ ዝኾነኒ ኢላ እታ ኣምባሳደር እቲ ኣኼባ ብኣባላት ቤት ምኽሪ ሃገራት ኣፍሪካ ማለት እውን ኤስሪ ጋቦን ጋናን ኬንያን ኣብ 17 ጥቅምቲ ዝተሓተተ እዩ ኩሎም ወገናት ኣጽዋሮም ኣንቢሮም ናብ ሰላም ዝምለሱሉ ሰዓት ከም ዝኣኸለ ንባይቶ ጸጥታ መግለጫ ዘመልከተት እታ ኣምባሳደር حبراوي وتادراو متقعت دو كبل التحساسيبا وتادرات إيرترا كاب سمين إثيوبيا نخوتو كتحتت كم تصنحت دما وسيخا قليتا أمريكا قبل علتهم زي قونتي كيف التحز عنكو في سبات كبو سقومتي كتوسد دلوتيا اتوم جهزت سب أو مسلات زفتشوم دما تحتت تنخوخونو قريتنا إينا إلا الله زبلون كالوت النيروم نمكتتالكم أزينا نمسجن سسنايو